ወወልድ ወመንፈስ ቅዱስ አሐዱ አምላክ አሜን። ተስፋ አይትቁረጽ እግዚአብሔር አምላኽና የፍቅረና እዩ። ቅዱስ ሙሴ ጸሊም እዚ አቦዚ ናይ ጫካ ጽምጹም ቦታ አርሜን ገፋዕ ሰብ ዘማዊ እዩ ዝነበረ። ቅድስት ማርያም ግብፃዊት እውን ባሕታዊት ዝኾነት አመንዝራን ሓጥን እያ ዝነበረት። እዞም ኩሎም ቅዱሳንን ካልኦት መሰልቶምን መንፈሳዊ ህይወትን ዝጀመርዎ ኣብ ዝለዓለ ደረጃ ሓጢያት ዝነበሩ ነቲ ኣዝዩ ሕማቕ ዝነበሩ ሕሉፍ ህይወቶም ብንስሓ ብሩሃት ክኾኑ ዝኽኣሉ እዮም። ንስኻ እውን እንተኾነ ብዝኾነ ካብኦም ኣይትንእስን ኢኻ። እቲ ጸጋ ናይ ኣምላኽ ኣብ ተጋድሎኦምን ንስሕኦምን ንኽበርትዑ ዝሓገዞም ንዓና እውን ብኹሉ መዓልታትና ከበርትዓናን ክሕግዘናን እዩ። መንፈስ አምላኽ ኣብ ሓጣንን ድኹማት ሰባትን ይሰርሕ እዩ። ግናኸ ንሃካያትን ዘጉዱሳትን መቕረምትን ንድኻሞም ምኽንያት ክንገብር ሰባት ኣምላኽ ሓይሊ ኣይበናን እዩ። ስለምንታይ ኢና ኣብ ህይወትና ንኸይንዕወት ተስፋ ንቆርጽ? ምእንቲ ክጸርስ ኣጸቢካ ኣጽርየኒ፣ ካብ በረድ ክጽዕዱ ሕጸበኒ። መዝሙር ዳዊት ምዕራፍ 51 ፍቕዲ 7 ስለዚ ንምሕረት ኣምላኽ እዩ ዘለና እሞ ተስፋ ኣይንቁረጽ። ብፍቕርን ምጽዋርን ምንባር ደጊም ኣነ እሱር ብጎይታ ነቲ ተጸዋዕኩም ንጽዋዓ ብቕዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሓደ ሕድኩም ብፍቕሪ እናጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ኤፌሶን ምዕራፍ 4 ካብ 1 ክሳብ 3። ወስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር አሜን። ጽንዕ ስለሰማዕኹምኒ ወትሩ ኣትክሩ ጸሎት እግዚአብሔር አምላኽ ጸሎትኩም ጽኒሉ ይስማዓኩም አሜን።